ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ሱዳን ኣብ ዳርፎር ኣጋጢሙ ዘሎ ኣሻቓሊ ዝኾነ ኩነታት ዝምልከት ዘሎ ሓበሬታ፣ ኣብ ሆላንድ ኣብ መንጎ ኤርትራውያን ዘጋጠመ ፍጻመ፣ ሚኒስተር ወጻኢ ጉዳያት ሩስያ ናብ ኬንያ ሰላሕታዊ ምብጻሕ ይፍጽም ምህላዉ ምግላጹ፣ ሩስያ ንሶማል ወተሃደራዊ ሓገዝ ክህበኪ እየ ምባላን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዞባ ምዕራብ ዳርፎር ዝርከባ ዓድታት ብዘመቲ ምልሻታት ድሕሪ ምዕናወን፣ ትካላት ሓገዝ እቲ ዞባ ኣብ ኣፍ ቅዝፈታዊ ሰብኣዊ ቅልውላው ከም እትርከብ ኣጠንቂቖም። ኣብታ ዞባ ብሰንኪ ዝተፈጸመ ሰፊሕ ዝምታን ኣብ ልዕሊ ኣገደስቲ መሰረተ ልምዓት ዝወረደ ዕንወት፣ ብዙሓት ብዘይ መግቢ፣ ማይን መድሃኒትን ክተርፉ ገይሩ ኣሎ። ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ዝተበጽሐ ስምምዕ ምቁራጽ ተጻብኦታት፣ ኣብ ልዕሊ ርእሰ ከተማ እታ ሃገር ካርቱም ዝጸንሐ መጥቃዕትታት ኣህዲእዎ ይርከብ። እንተኾነ፣ እቲ ውግእ ኣብ ዳርፎር ክቕጽል እንከሎ፣ እቲ ሻውዓይ ሰሙኑ ሒዙ ዘሎ ግጭት፣ እታ ዞባ ናብ ሓያል ናዕቢ ኣጥሒልዋ ኣሎ። እቶም ካብቲ ኲናት ክሃድሙ ዘይከኣሉ ነበርቲ፣ ኣብ ጥቓቶም ዝነብሩሎም ከባቢታት ጎዳጉዲ ኹዒቶም ነብሶም ከድሕኑ ክጽዕሩ እንከለዉ፣ ነቶም እግረ መንገዶም ኩሉ ዘዕንዉ ዝነበሩ ምልሻታት ንምክልኻል እውን ጻዕሪ ገይሮም እዮም። እዚ ኣብ ርእሰ ከተማ ዞባ ምብራቕ ዳርፉር ኒያላ ዝርከብ ጋዜጠኛ ዝሃቦ ሓበሬታ እዩ። ማዕከን ዜና ቢቢሲ ዝረኣዮም ስእልታት ሳተላይት ድማ፣ ኣብ ጥቓ ጋዜጠኛ ኒያላ ዘለዎ ደቡብ ዳርፉር እትርከብ ኣቡ ኣዳም ዝተባህለት ዓዲ ሙሉእ ብሙሉእ ብሓዊ ከም ዝተቓጸለት ኣረጋጊጹ። ከተማ ኒያላ ንርእሳ ብሰንኪ እቲ ኩነታት ኣብ መጻብቦ እትርከብ ኮይና፣ ኣብ ውሽጢ እታ ከተማ ምስ ሰባት ንምዝርራብ ኣጸጋሚ ኮይኑ ኣሎ። መስመራት ርክብ ድማ ዳርጋ ተቋሪጾም እዮም። ኣብቲ ከባቢ ዘሎ ጋዜጠኛ ናይዛ ማዕከን፣ ብዓሰርተታት ፒክኣፕ መካይንን ብርክት ዝበላ ሞተር ሳይክልን ዝመጹ ሓይልታት ቅልጡፍ ደገፍ ጠያይት ሒዞም ነታ ከተማ ወሪሮማ። ኣብያተ ጽሕፈትን ዘይመንግስታውያን ትካላትን ድኳናትን ተዘሚቶም ክብል ሓቢሩ። እቲ ጋዜጠኛ ወሲኹ፣ እቲ ሆስፒታል ውግእ ኣብ ዝካየደሉ ዞባ ስለ ዝነበረ ጥርሑ እዩ ተሪፉ። መብዛሕትኦም መደበራት መድሃኒት ተዘሚቶም እዮም። እቶም ምልሻታት ናብቲ መንበሪ ከባቢታት ንኸይኣትዉ ንምክልኻል፣ ኣብ ኒያላ ዝርከቡ መንበሪ ከባቢታት ሙሉእ ብሙሉእ ብእምንን ዝተዃዕቱ ጎዳጉድን ተዓጽዮም ኣለዉ ይብል። ኣብ ኒያላ ዝርከብ ተሓላቒ ሰብኣዊ መሰላት፣ ብሓገዝ ሰብኣዊ ረድኤት ዝነብሩ ዝጸንሑ ልዕሊ 600,000 ተመዛበልቲ፣ ብሰንኪ እቲ ዝቕጽል ዘሎ ውግእ ን40 መዓልታት ሓገዝ ክረኽቡ ከም ዘይክእሉ ተዛሪቡ። ነዚ ኩነታት ኣመልኪቶም ብዙሓት ነበርቲ፣ እቲ ዝምታን ምቅጻል እተን ከተማታትን ምስ ሓይልታት ቅልጡፍ ደገፍ ርክብ ብዘለዎም ምልሻታት ይፍጸም ከም ዘሎ እዮም ዝገልጹ። ከም ዝፍለጥ፣ ሓይልታት ቅልጡፍ ደገፍ መበቆሎም ዳርፉር እዩ። መራሒ ናይቲ ሓይሊ ጀነራል መሓመድ ሓምዳን ዶግሎ ወይ ሕሜቲ ብቐጥታ ንወተሃደራቱ እኳ እንተዘይተዛረበ፣ ምርግጋእ ክህሉ ግና ጸዊዑ ኣሎ። ኣብ ካልእ ኣልጀኔና እትበሃል ኣብ ዳርፉር እትርከብ ንዘሎ ህዝቢ ዝለኣኾ ዝተቐድሐ መልእኽቲ፣ ዞባውነትን ቀቢላውነትን ነጸጉ፣ ኣብ መንጎኹም ዘሎ ውግእ ደው ኣብሉ፣ ብህጹጽ ኣብ መንጎኹም ዘሎ ውግእ ደው ኣብሉ ክብል እዩ ተሰሚዑ። እንተኾነ፣ ኣብታ ከተማ ዘሎ ውግእ ንጹር ኣይኮነን። ነቶም ኣብ ኲናት ተጸሚዶም ዘለዉ ዓበይቲ ወተሃደራውያን ሓይልታት እታ ሃገር ሓዊሱ ዝተፈላለዩ ምልሻታት፣ ርእሶም ንምሕላው ዝዓጠቑ ሲቪላውያንን ጃንጃዊድ ተባሂሎም ዝጽውዑ ዓሌት ዓረብን ዝኾኑ ተዋጋእትን ይርከቡ። ቅድሚ 20 ዓመታት ኣብ ዳርፉር ኣብ ዝነበረ ኲናት፣ ጃንጃዊድ ብሄሮም ዓረብ ዘይኮኑ ጉጅለታት ንምድምሳስ ብፕሬዝደንት ነበር ዑመር ኣልበሽር ዝተወደቡ እዮም ነይሮም። ኣብቲ እዋን ኣማኢት ኣሽሓት ሰባት ተቐቲሎም እዮም። ጃንጃዊድ ድማ ገበናት ኲናትን ገበናት ኣንጻር ሰብኣውነትን ብምፍጻም እዩ ዝኽሰስ። እቲ ሕጂ ዝተወልዐ ውግእ ከኣ ነዞም ዝጸንሑ ወጥርታት ኣለዓዒልዎም ኣሎ። ትማሊ ኣብ ሃገር ሆላንድ ራይስቫይክ ተባሂላ ኣብ እትፍለጥ ከተማ፣ ኣብ መንጎ ጽምብል ወዲቦም ዝነበሩን ዝተቓወሙን ኤርትራውያን ብዝተፈጥረ ጎንጺ፣ ብልክዕ ቁጽሮም ዘይተፈልጠ ዝተጎድኡ ከም ዘለዉን፣ ሓደ ድማ ብርጉጽ ብኻራ ከም ዝተወግአ ሓንቲ ካብ ዓበይቲ ማዕከናት ሆላንድ ዝኾነት RTL ሓቢራ። እቲ ትማሊ ኣርእስታት ማዕከናት ዜና ሆላንድ ኮይኑ ዝወዓለ ፍጻመ፣ ኣብ ራይስቫይክ ኢቨንት ፕላዛ ኣብ ዝበሃል ናይ ዳሳት ማእከል ዘጋጠመ ከም ዝኾነ RTL ኒውስ ክትሕብር እንከላ፣ ፖሊስ ከኣ ቁጽሮም ብልክዕ ዘይተገለጸ ብሰንኪ እቲ ፍጻመ ዝተጎድኡ ከም ዘለዉ ክገልጽ እንከሎ፣ ብዛዕባ ኩነታቶም ተወሳኺ ሓበሬታ ክህብ ፍቓደኛ ከም ዘይኮነ እውን እዛ ማዕከን ጽሒፋ። ነቲ ዝነበረ ኩነታት ንምህዳእ፣ ፖሊስ MA ተባሂሉ ዝጽዋዕ ኣብ ዝተፈላለየ ሰላማዊ ሰልፊ፣ ከምኡ ድማ ዕግርግር ኣብ ዝፍጠረሉ እዋን ዝዋፈር ሓይሊ ክጽዋዕ እንከሎ፣ እቲ መደብ ክግበረሉ ተሓሲቡ ዝነበረ ዳስ ድማ ከም ዝዕጸ እዩ ተገይሩ። ኣመሓዳሪት ከተማ ራይስቫይክ ሁሩጅ ሳሂን ብመንገዲ ትዊተር ኣብ ዝዘርግሐቶ ጽሑፍ፣ በቲ ዘጋጠመ ዕግርግር ሰባት ምጉድኦም ሕማቕ ይስምዓኒ። እቲ ኣብ ደገ ዘጋጠመ ዕግርግር ምስቲ ኢቨንት ፕላዛ ዝበሃል እቲ መደብ ክካየደሉ ተሓሲቡ ዝነበረ ዳስ ምትሕሓዝ ስለ ዘለዎ፣ እቲ ኩነታት ዝያዳ ከይጋደድ ክሳብ ሶኒ 29 ግንቦት 2023 ሰዓት 1 ድሕሪ ቀትሪ እቲ ዳስ ክዕጾ ወሲነ ኣለኹ ክትብል እያ ጽሒፋ። ሚኒስትር ወጻኢ ጉዳያት ሩስያ ሰርጌይ ላቭሮቭ ኣብ ኬንያ ብወግዒ ዘይተገለጸ ዑደት ይፍጽም ከም ዘሎ ተሓቢሩ። ሚኒስትር ላቭሮቭ ነቲ ሃንደበታዊ ምብጻሕ ናብ ኬንያ ካብ ሎሚ ሰኑይ ንግሆ ጀሚርዎ ዘሎ። ይኹን እምበር ንዕላማ እቲ ምብጻሕ ይኹን ዝሓዞም ኣጀንዳታት ብዝምልከት ግን ዝያዳ ዝኾነ መብርሂ ኣይተዋህበን ኣሎ። እዚ ከምዚ ኢሉ እንከሎ ድማ ኣብ ናይሮቢ ዝርከብ ኤምባሲ ሩስያ ኣብ ወግዓዊ ናይ ትዊተር ገጻቱ ኣብ ዘርግሖ ጽሑፍ እቲ ምብጻሕ ንኽልተኣዊ ዝምድና ሩስያን ኬንያን ኣዝዩ ፍረ ዘለዎ ሰሙን ክኸውን እዩ ኢሉ። በዚ ምኽንያት ፕሬዚደንት ሃገረ ኬንያ ዊልያም ሩቶ ናብቲ ፕሬዚደንት ደቡብ ኣፍሪቃ ሲሪል ራማፎሳ ዝርከቦም ብዙሓት መራሕቲ ሃገራት ኣፍሪቃ ዝሳተፍዎ ንሎሚ ሰኑይ ዝካየድ ጽምብል ፕሬዚደንትነት ናይጄርያ ቦላ ቲኑቡ ኣይክሳተፍን እዩ። ሚኒስተር ጉዳያት ወጻኢ ዩክሬን ዲሚትሪ ኩሌባ ኣብ ዝሓለፈ ሰሙን ኣብ ኣፍሪቃ ዑደት ከም ዘካየደ ዝዝከር ኮይኑ ኣብ ኣዲስ ኣበባ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድን ኣቦ ወንበር ሕብረት ኣፍሪቃ ሙሳ ፈኪ መሃመትን ዘካየደ ዝርርብ ኣፍሪቃ ንሃገሩ ዩክሬን ክትሕግዝ ተማሕጺኑ እዩ። እዚ ዑደት ሰርጌይ ላቭሮቭ ሰላሕታዊ ምብጻሕ ናብ ኬንያ እውን ካብዚ ብዘይፍለ ሃገሩ ምስ ኣፍሪቃውያን ሃገራት ዝጸንሓ ዲፕሎማሲ ንምድልዳልን ጽልዋኣ ንምዕማቕን ክኸውን ከም ዝኽእል ይግመት። ላቭሮቭ ኣብ መወዳእታ ጥሪ ኣብ ዝተፈላለያ ሃገራት ኣፍሪቃ ዑደት ድሕሪ ምግባር ኣብ ኤርትራ እውን በጺሑ ነይሩ እዩ። እቲ ሚኒስተር ጉዳያት ወጻኢ ኣብ ሓምለ 2022 እውን ኣብ ኢትዮጵያ እትርከበን ሽዱሽተ ሃገራት ኣፍሪቃ ዑደት ብምክያድ ኣብቲ ሃገሩ ምስ ዩክሬን ኣትያቶ ዘላ ኲናት ደገፍ ሃገራት ኣፍሪቃ ንምርካብ ዝሕመረቱ ዲፕሎማስያዊ ዝርርባት ኣካይዱ እዩ። ኣብዚ ሰሙን እዚ ኣፍሪቃ ብሓፈሻ ዝተፈላለዩ ምዕራባውያን ላዕለዎት ሰበ ስልጣንን ዲፕሎማሰኛታትን ከተስተኣናግድ ምጽንሓ ዝዝከር እዩ። ሕብረት ኣፍሪቃ እታ ኣህጉር ዓበይቲ ሓይልታት ዓለምና ንናይ ገዛእ ርእሰን ረብሓታት ኣብ ዝወዳደራሉ ዘለዋ ጂኦ ስትራቴጂካዊ ሜዳ ውግእ ናይ ምዃን ሓደጋ የንጸላልዋ ከም ዘሎ ኣቦ ወንበር ሕብረት ኣፍሪቃ ኣጠንቂቑ እዩ። ኣቦ ወንበር ሕብረት ኣፍሪቃ ሙሳ ፈኪ መሃመድ ነቲ ሓድሽ ዝሑል ኲናት ንምፍጣር ዝቕስቅስ እዩ ዘሎ ዝበሎ እናጻዕጽዐ ዝኸይድ ዘሎ ሳዕቤን ዓለማዊ ምትፍናን ኣፍሪቃ ክትቃለሶ ኣለዋ ብምባል ኣብቲ ጽምብል መበል 60 ዓመት ምምስራት ናይቲ ቅድሚ ሕብረት ኣፍሪቃ ዝነበረ ውድብ ሓድነት ኣፍሪቃ እዩ ተዛሪቡ። ሩስያ ንመንግስቲ ሶማል ናይ ኣጽዋር ሓገዝ ክትገብር ድልውቲ ከም ዘላ ኣፍሊጣ። መንግስቲ ሶማል ጥሩፍ ጉጅለ ኣልሸባብ ንምድምሳስ ካልኣይ እብረ ናይ ዝሓለፈ ወተሃደራዊ ወፍሪ ኣብ ዝጅምረሉ ዘሎ እዋን ሩስያ ወተሃደራዊ ኣጽዋር ክትልግሰልና ምውሳና ዓቢ ተራ ክህልዎ እዩ ክብል ሚኒስተር ጉዳያት ወጻኢ እታ ሃገር ኣብሽር ዑመር ጃማ ገሊጹ። እቲ ሚኒስተር ምስ ሩስያዊ መዘንኡ ሰርጌይ ላቭሮቭ ኣብ ዝተራኸበሉ እዋን ኣብ ስምምዕ ከም ዝበጽሑ እውን ሓቢሩ። እንተኾነ ንዓይነታት ኣጽዋር ብዝምልከት ኮነ ንግዜ ብወግዒ ኣይተገልጸን። ሩስያ ኣብዚ እዋን ኣብ ኲናት ዩክሬን ተጸሚዳትሉ ኣብ ዘላ ግዜ ንባዕላ ዋሕዲ ኣጽዋር ኣጋጢምዋ ከም ደቡብ ኣፍሪቃ ዝኣመሰላ ሃገራት ኣጽዋር ሂበንኣ ዝብል ክስታት ይቐርበለን ኣብ ዘሎ እዋን እዩ ንሶማል ኣጽዋር ክህበኪ እየ ብምባል መብጽዓ ትኣቱ ዘላ። እዚ መግለጺ ዝወጽእ ዘሎ ኣልሸባብ ኣብ ደቡብ ሶማል ኣብ ዝርከብ ናይ ኡጋንዳ ወተሃደራዊ መዓስከር ብምውራር ብውሕዱ 137 ወተሃደራት ከም ዝቐተለ ኣብ ዝግለጸሉ ዘሎ ሒደት ሰዓታት ድሒሩ እዩ። ቁጽሪ ናይ ዝሞቱ ዩጋንዳውያን ወተሃደራት ብናጻ ኣካል ክረጋገጽ እኳ እንተዘይከኣለ፣ ኣብቲ መዓስከር መጥቃዕቲ ከም ዝተኻየደ ግና ቤት ጽሕፈት ዓቃብ ሰላም ሕብረት ኣፍሪቃ ኣፍሊጡ እዩ። ሚኒስትር ወጻኢ ጉዳያት ሶማልን ሩስያን ብዛዕባ እቲ ኣብ ሴንት ፒተርስበርግ ሩስያ ክካየድ ተወጢኑ ዘሎ ዋዕላ ሩስያ ኣፍሪቃ እውን ከም ዝዘተዩ ተገሊጹ። ከም ዝፍለጥ ብርክት ዝበሉ መራሕቲ ሃገራት ኣፍሪቃ ዝሳተፍዎ ዋዕላ ኣፍሪቃ ሩስያ ኣብ ዝመጽእ ወርሒ 7 ኣብ ከተማ ሴንት ፒተርስበርግ ሩስያ ክካየድ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።